መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚ ዜና እዚ ሰሚዕኹሞ ትኾኑ ኢኹም። ክልተ ኣዴታት ንፖሊስ ኣመልኪተን ማለት እዩ ብዛዕባ ደቀን። እዚ ኸኣ እንታይ እዩ? ኣብ ኪንዳጋርተን ደቂ 4 ዓመትን ሓንቲ ኸኣ ጓል 5 ዓመትን ክልተ ኣዋልድ ነዴታተን ነጊረንአን ማለት እዩ። ኣብ ኪንዳጋርተን እቲ ክሕልወን ዝግብኦ ሰብ ሓደ ሰብኣይ እዩ ነይሩ። ሴክሹዋሊ ከም ዝትንክፈን፣ ኣብ ዘይከውን ቦታ ከም ዝትንክፈን፣ ከም ዝስእለን፣ ቪድዮ ከም ዝመልእ ምስአን ነጊሩ ማለት እዩ። እዚ ከዓኒ ይምርመር ኣሎ። ካብ ሴፕቴምበር ኣትሒዙ ሕጂ ኣብ ቤት ማእሰርቲ ኣሎ። ኡንተርሱኹንግስሃፍት ማለትስ ገና ይፍተሽ ኣሎ እቲ ጉዳይ። ወርሒ 5 ምስ ኣመልከታ ከዓኒ ኣብ ገዝኡ ከይዶም እቲ ናቱ ላፕቶፕ፣ እዚ ሞባይል ኩሉ፣ ካልእ ከዓኒ ከምኡ ኣብ ገዝኡ ኩሉ ዝነበረ ወሲዶም ፈቲሾሞ። ብጀካ እዚአን ክልተ ኣዋልድ ንኣሽቱ ነዲአን ዝነገራ ኣብኡ ኩሉ ሙሉ ሸሞንተ ቆለውዕ ረኺቦም ማለት እዩ። እሱ ተሓቢኡ ዘይከውን ነገራት ምስቲኦም ቆለውዕ ከም ዝገብር ዝነበረ፣ ስለዚ እሱ ከዓኒ ኣብቲ ቪድዮ ከማን ነይሩ፣ ቪድዮታትን ስእልታትን ረኺቦም ኣለዉ። ብሕጂ ከኣ ክንሪኦ ኢና እንታይ ከም ዝብልዎ። ግን ኣብ ዝኾነ ቪድዮታት ብዛዕባ እዚ ኣርእስቲ ክመጽእ ከሎ፣ ሶቪዞ ሕሙም እዩ ኢሎም ብዙሕ ማለት ነዊሕ ኣይእሰርን እዩ፣ ከምዚ ዓይነት ሰብ ስኒ እቲ ዝኸበደ መቕጻዕቲ ይግብኦ ገለ ይብሉ ኣለዉ። ሕጂ እንታይ ከም ዝበሃል ክንሪኦ ኢና። ኣበይ ክንከታተሎ ኢና ብሓንሳብ። ግን ብጠቕላላ ስለምንታይ እየ ዘምፅኦ ዘለኹ እዚ? ቅድሚ ሕጂ ካልእ ከማን ኣምፅአ ነይረ፣ ናይ ኪንዳጋርተን፣ ኣብኡ ገሊኦም ኣብኡ ዝሰርሑ ነቲኦም ቆለውዕ ከም ዘሻድድዎም፣ ጽቡቅ ገይሮም ከም ዘይሕዝዎም፣ ገሊኦም ከማን ዓው ኢሎም ከም ዝዛረብዎም፣ ከም የሰንብድዎም ወይ ክሳብ ማህረምቲ ከማን ዝበጽሑ ኣለዉ፣ ወይ ዘይከውን መቕጻዕቲ ከም ዝቐጽዕዎም፣ ንደሓር ከማን ነቲኦም ቆለውዕ ኣብ ዘይከውን ትራውማ ከሕድሮም ከም ዝኽእል። እዚ ከዓኒ ብሕቡእ ካመራ ዝረኸብዎ ቅድሚ ሕጂ እዩ። ዝተፈላለየ ኬስስ ኣሎ። እዚኣ ኬስ ኣብ ኖርድ ራይን ቨስትፋለን እያ ነይራ። ብዓቢኡ ከኣ ኣብ ኩሉ ዜና ወጺኡ ኣሎ። ግን ኣብ ውሱን ግዜ፣ ኩሉ ግዜ ከምዚ ኢታት ይስማዕ እዩ። እቲኦም ቆለውዕ ስኒ ከመይ ይህልዎ ኣብቲ ኪንዳጋርተን ወይ ኣብ ኪታ፣ ካብ ትሕቲ 3 ዓመት ብሕልፊ እንተ ኣለዉ፣ ኣብኡ ከኣ ገና ዘረባ ዘይክእሉ ኮይኖም፣ ወይ ድማ እንድሕር ጭራሽ ብተፈጥሮኦም ከኣ ገና ዘረባ ዘይክእሉ ኮይኖም፣ ብዝኾነ መገዲ እቲ ምልክት ወይ ዝኾነ ቅያር ኣብቲ ቆልዓ እንተሎ ባዕልኻ ክተስተብህል ኣለካ። እቲ ቆልዓ ከመይ ይስምዖ ናብኡ ክኸይድ ከሎ፣ እንታይ ይገብር፣ ጠባዩ ኸ ተቐይሩ ዶ፣ ምስቲኦም ቆለውዕ ዝዛረቡ ከዓኒ ኩሉ ክነግርኹም ክትፍትኑ ኣለኩም። ማለት ስኒ ከመይ ውዒልካ ብደንብስ ክተዕልሎም ኣለካ፣ ቀስ ኢልካ ኩሉ ክነግርኹም ከም ዝኽእሉ ድማ ኸኣ እምነት ክህልዎም ከም ዘለዎም ኣባኹም። በርከ ብዙሕ ግዜ የፈራርሕዎም እዮም። ንኣብነት እንድሕር ነዴኻ ነጊርካያ፣ ምስ ኣዴኻ ድሕሪ ሕጂ ኣይትቕመጥን ኢኻ፣ ገለ ምሻለኩም ብዝኾነ መገዲ የፈራርሕዎም እዮም። ቅድሚ ሕጂ ካልእ ኬስ ጠቒሰ ነይረ። እሳ ሓንቲ ጀርመናዊት እያ ነይራ፣ ጓላ በይና ተዕብያ፣ ከምኡ ምስ ተንከፍዋ፣ ሰበይቲ እያ ከማን ተንኪፋታ እንድሕር ዘይተጋግኹ፣ ኣብዚ ሜድያ መጺኡ ነይሩ። ሽዕኡ ምስ ነገረቶም፣ እቲኦም ኪንዳጋርተን ክኣምንዋ ኣይደለዩን። በይና ስለ ዝኾነት፣ ጎኒ የብላን፣ ማለት ሲንግል ማም እያ። ሶ ሕጂ ናብ መንግስቲ ከዓኒ ኣመልኪቶማ ንጓላ ጽቡቕ ከም ዘይትሕዛ። ብኸምኡ ምኽንያት ከኣ መንግስቲ ቀልጢፉ ስጉምቲ ወሲዱ ነቲኣ ቆልዓ ካብ ኣዲኣ ወሲድዋ። ስለዚ ስኒ መታን እቲ ሽም ናይቲ ኪንዳጋርተን ከይባላሸው ኣብ ደቡብ እዩ ነይሩ፣ ደቡብ ጀርመን እዩ ነይሩ እዚ። ሓንቲ ጠበቓ እያ ከማን ብዛዕባ እቲ ኬስ ትዛረብ ነይራ። ሓንቲ ንፍዕቲ ጠበቓ ሒዛ፣ እቲኣ ጠበቓ ከኣ ብሓፈሻዊ ሓበሬታ ትህብ ነይራ። ብዙሕ ግዜ ድኹም ጎኒ እዮም ዝደልዩ። እቲኣ ቆልዓ እንድሕር ንባዕላ በይና ምስ ኣዲኣ ጥራይ ትነብር ኣላ ወይ ድማ ማለትስ ዝጣበቐላ ከም ዘይብላ እንድሕር ፈሊጦም ነቲኣ ቆልዓ ወይ ነቲ ቆልዓ ንኸምኦም ቆለዊዖም ዝያዳ ዘጥቅዑ። ብኸምኡ ከዓኒ ንመንግስቲ ምስ ነገረት፣ ነቲኣ ቆልዓ ምስ ወሰድዋ፣ እሳ ከዓ ተቃዊማቶ። እዚኣ ንፍዕቲ ጠበቓ ረኺባ። እቲኣ ጠበቓ ከዓኒ እዚ ስኒ ሓደ ኬስ ጥራይ ኣይኮነን፣ እዚ ይፍጸም እዩ። መታን እቲ ሽም ናይቲ ኪንደርጋርተን ከይባላሾ፣ ሽዑኡ ዝገደደ ነቲ ቆልዓ ይወርዶ ማለት እዩ። እቲ ቆልዓ ካብቲ ኣደ ይውሰድ። ኣብ ምንታይ ተወዲኡ ገለ ኣይተኸታተልኩዎን፣ ግን እቲኣ ጠበቓ ርግጸኛ እየ ክንመልሳ ኢና። እዚ ኮነ ኢሎም ዝገበርዎ እዩ፣ ኣነ ክጣበቐላ እየ። ንስኻትኩም ግን ንደቅኹም ስምዕዎም፣ እንታይ ይብሉ ኣለዉ፣ ኩሉ ክነግርኹም ከም ዝኽእሉ ከዓ ንገርዎም። እስኻትኩም ኣይትሸድድዎም። ጽቡቕ ርክብ እንድሕር ኣለኩም ጥራይ ምስ ደቅኹም ከዓኒ እዮም ንዓኹም ክፈርሕኹም የብሎምን። ነቲኦም ስድራ ቤት እንድሕር ይፈርሕዎም ኮይኖም ኣይነግሩን እዮም። ወይ ድማ እቲ ከምኡ ዝገብሮም ዘሎ እንድሕር የፈራርሖም ኣሎ ከዓ ብኸምኡ ከማን ክደሃሉ ይኽእሉ እዮም። እዚ ከምዚ ኢታት ክተስተብህሉ ኣለኩም ኢላ ሓበሬታ ትህብ ነይራ ማለት እዩ። ስለዚ እዚ ኢታት ከዓ ክነስተብህለሉ ኣለና። ከመይ እዮም ዝቕበሉና እቲኦም ገዛ? እቲ ቆልዓ ኸ ደስ ኢልዎ ዶ ኪንደርጋርተን ይኸይድ ወይ ትምህርቲ ኣብ ዝኾነ ክፍጸም ይኽእል እንድዩ። ብጣዕሚ ከቢድ ትራውማ ከዓ ነቲ ቆልዓ ክሓድገሉ ይኽእል እዩ ንመጻኢ ማለት እዩ። ቀሊል ኣይኮነን ኣብ ንእስነትካ ከምኡ ከጓንፈካ፣ ብሕልፊ ካብቲ ሰብ ክትኣምኖ ዝግባኣካ ማለትስ ሓደ ኣብኡ ዝሰርሕ ስኒ ንዕኡ ክሕልዎ እዩ ዝግብኦ፣ ከምኡ ክገብር ኣይግብኦን እዩ። ሶ ስለዚስ ከቢድ ያ ስምብራት ክሓድገሉ ይኽእል እዩ ነቲ ቆልዓ። ኣብ ከምኡ ያ ጥንቅቕ ንበል፣ ነስተብህል። ከምዚ ዝብለኩም ዘለኹ ወይ ድማ ዝያዳ ኢንፎርሜሽን ከዓ ንሕተት፣ እንታይ እንተገበርና ይሓይሽ ኢልካ። ካብ ኩሉ ከዓኒ ዝኾነ ስጉምቲ በይንኻ ኣይትውሰድ። እንድሕር በይንኻ ኮይንካ ንስኻ ከም ሲንግል ማም ቅድሚ ኩሉ ተማኸር ኢኻ ምስ ክኢላታት ኣብ ጎንኻ ጠጠው ክብሉ ዝኽእሉ ካብ ቀዳመይቲ ደቂቕ። በይንኻ እንድሕር ኬድካ ከምኡ ከጓንፈካ ይኽእል እዩ። መሊሶም ክሸዱኻ ይኽእሉ እዮም። ኣብዚ እዋን እዚ ከማን ሓንቲ ሓፍትና ኣብዚ ቲክቶክ ወፅያ ትዛረብ ኣላ፣ ናይ ጓላ ከምኡ ማለት እዩ። እንድሕር በይንኻ ሪኦምኻ መሰልካ ኣየኽብርዎን እዮም። ስለዚ ቅድሚ በይንኻ ስጉምቲ ምውሳድካ ክተጻሪ ኣለካ። መን ክሕግዘኒ ይኽእል፣ መን እዩ ኣብ ጎነይ ዘሎ ኢልካ ክኢላታት ምሳኻ እቲ ጉዳይ ዝሕዝዎ ክትፈጥር ኣለካ። ሃንደበት ከዓ ጓልካ ከምዚ ናይ እዚኣ ሓፍትና ሕጂ ኣብ ቲክቶክ ብብዝሒ መፅያ ዘላ ወይ ትዛረብ ዘላ፣ ሃንደበት ዝወሰዱላ፣ እቲ ኬስ ልክዕ ክንፈልጦ ይንኽእል እንዲና ካብ ርሑቕ፣ ግን ከምቲ እሳ ዝበለትና ብጣዕሚ እዮም በዲሎማ ኮይኑ ይስማዓኒ ማለት እዩ። ተስፋ ከዓ ይገብር ብሰላም ጓላ ክመልሱላ ኣብዚ ቀረባ ግዜ። ሰሰናይቱም ነርኩም። ባይ።